على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒ ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ንሕና ከም ወለዲ ናይ ሰዓዳ፣ ናይ ሓጎስ ናይ ደቅና ቀንዲ ተጻወትቲ ኢና። እዚ ዓይነት ጊደ ኣብ ንሕና ጥራሕ ክንርድኦ ዘይኮነሲ፣ ኣብቶም ደቅና እውን ክበጽሕ ኣለዎ። ንሶም እውን ብዓይኖም፣ ኣሃ፣ ወለደይ እዚኦም እቶም ቀንዲ ናይ ሓጎሰይ ቀንዲ ተጻወትቲ፣ ኣብቲ ናይ ሓጎስ ናተይ፣ ኣብቲ ንዓይ ዘሐጉሰኒ ነገራት ቀንዲ ተጻወትቲ እዮም ኢሉ ክኣምን፣ እዚ ሓደ ካብቲ ማለት ከም ወርቃዊ ዝኾነ ዓይነት ዕላቃ፣ ወርቃዊ ዝኾነ ምሕዝነት፣ ወርቃዊ ዝኾነ ኮኔክሽን ኢልና ርኢና ኣለና ማለት እዩ። ጠብዓን ኩሉ ግዜ ንሕና ከም ወለዲ ነዚ ከነተግብር ወይ ከዓ ማለት ብሓፈሽኡ እቲ ምንባይ ኩሉ ግዜ ብናትና ዕላቃ ጥራሕ ኣይኮነን ዝኸይድ፣ ብናትና ኮኔክሽን ጥራሕ ኣይኮነን ዝካየድ። እንታይ ደኣ ካልኦት ተጻወትቲ፣ ካልኦት ኣክተርስ ኣለዉ ኣብቲ ናይ ምንባይ ስራሕና፣ ኣብቲ ናይ ዕላቃ ጉዳያት። ግዜ ክመጽእ ውላድና እቲ ናትና ዕላቃ ኣይከኣኽሎን እዩ። ማለት፣ ጠብዓን ኣብ ብዙሕ ህይወታት ናይ ውላድ፣ ናይ ወለዲ ናይ በይኖም ማለት እቲ ዘለዎም ወርቃዊ ይኹን ዝኾነ ዓይነት ዕላቃ ይኹን፣ እሱ ንበይኑ ክኣኽሎም ኣይኮነን። እንታይ ደኣ ብተወሳኺ ካልእ ዓይነት ዕላቃታት ክገብሩ እዮም፣ ያኒ ፈቲና ጸሊእና ማለት እዩ። ሶ ኩሉ ግዜ እዚታት ኣብ ግምት ከነእትዎ፣ ክንሓስበሉ፣ ክንሰርሓሉ ናይ ግድን እዩ። ብሕልፊ ኸኣ ኣብቲ ናይ ጉብዝና እዋናት፣ ማለት ውላድ ኣብቲ ናይ ጉብዝንኡ ማለት ይዓቢ ስለ ዘሎ፣ ጠብዓን ጉብዝና ትበሃል ነገር ጸቢቕና ክንርድኣ ወሳኒ እዩ። እታ ናይ ጉብዝና ብኻልእ ኣዘራርባ ኣብዚኣ እዋን እዚኣ ውላድ፣ ኣነ ቆልዓ እየ ነይረ፣ ሕጂ ይዓቢ ኣለኹ፣ ዓቢ ይኸውን ኣለኹ እዩ ዝብል ዘሎ። ኦኬ፣ ሶ ኣብ መንጎ ቁልዕነትን ዓቢ ሰብ ክኸውንን ግን ፈራቕ ኣሎ። ሓደ ማለት ከምዚ ፋዲ ዝኾነ ወይ ከዓ ኣልቦ ማለት ዲና ክንብሎ ወይ ከዓ ማለት ከምዚ መሰጋገሪ ግዜ ኣላ። ኦኬ፣ ሶ እዚኣ ግዜ እዚኣ ክስሕታ እዩ እሱ። ጠብዓን ከም ኣብ ጉብዝና ዝኸይድ ዘሎ ሰብ ገና ከም ዘይዓበየ ኣይክግንዘብን እዩ። ግን ከዓ ኩሉ ግዜ ከም ቆልዓ ክትሪኦ ከዓ ኣይደልይን እዩ። ኦኬ፣ ሶ ኣብዚኣ እዋን እዚኣ፣ እዚኣ ብጉብዝና ኢልና ሰሚናያ ዘለና መድረኽ ናይ ህይወት፣ ኣብዛ እዋን እዚኣ ውላድ ምስ ግዜ እቲኦም ኣዕሩኽቱ ቀንዲ ተጻወትቶ ኮይኖም ክስምዕዎ እዮም። ያኒ ከም ቀንዲ ገይሩ ክሪኦም እዩ። ንዓና ከም ወለዲ ከም ትሑዛት ድዩ ወይስ ከም ኣብ ጎኑ ዘሎ ወይ ከዓ ኣብ ከባቢኡ ዘለዉ ካልኦት ገይሩ ክርእየና እዩ ማለት እዩ። ኦኬ፣ እዚኣ እዋን እዚኣ ኣብኣ ምሕዝነት ምስ ኣዕሩኽ ካብቲ ቀንዲ ነገራት እያ ማለት እዩ። ካብተን ወሰንቲ ነገራት እየን ኣብ ህይወቱ። ጠብዓን እዚ ከምዚ ንሕና ብፍቶትና ገለ ማለት ስለ ዝደለና ገለ ንህቦ ነገር ኣይኮነን። እንታይ ደኣ እዚ ሓደ ካብቲ ማለት ኣብ ህይወቱ ወሳኒ ዝኾነ ነገራት እዩ። ማለት እቲ ናይ ዕርክነት ጉዳይ ከምዚ ከም ኣሳስያት ኢና ክንወስዶ፣ ከም መሰረታዊ ነገር፣ ከምዚ ናይ መመላእታ ገለ ዓይነት ኣይኮነን። እንታይ ደኣ መሰረታዊ ነገር እዩ። ወከም መሰረታዊ ነገር ከዓ ክሕሰበሉ ዘለዎ ከዓ ብሕልፊ ከዓ ምቅርራብ ዘድልዮ ነገር እዩ። ሶ ዝኾነ ኮይኑ ሕጂ እዚ ናይ ዕርክነት ማለት ውላድና ኣብዚ ዕድመ እዚ እቲ ንዕኡ ብናቱ ዓይኑ ማለት እዩ። ብዓይኑ እቲኦም ኣዕሩኽቱ ዓብዪ ግደ ክህልዎም እዩ። ወምስኦም ከዓ ብዝሒ ክራኸብ ክደሊ እዩ ማለት እዩ። ኦኬ? ሶ እዚ ናይ ዕርክነት ጉዳይ መሰረታዊ ጌርና ክንሪኦ ወከም መሰረታዊ ነገር ከማን ክንሰርሓሉ ወንዕኡ ዝኸውን ተርቲባት፣ ያኒ ምድላዋትን ምቅርራባትን ጌርና ጸኒሕና ወኣብቲ ዕድመቲ ማለት ከም ሓደ ሓጋዚ፣ ከም ሓጋዚ ነገር ክንወስዶ፣ ኣብቲ ናትና ናይ ዕላቃ ጉዳያት ኣብኡ ክንኣሳስሮ ምስኡ ክነእትዎ ጽቡቕ እዩ። ማለትሲ ከም ሓደ ተወሳኺ ዓይነት ዕላቃ ኮይኑ ክሰርሕ እዩ ማለት እዩ። እዚ ጠብዓን ብፍቶትና ጥራሕ ዘይኮነስ እሱ ማለት ከም ህሉ ኩነታት ርኢና ምስኡ ክንጓዓዝ እቲ ዝሓሸ እዩ ማለት እዩ። ኦኬ? ሶ ሕጂ ቀዳይ ነገር ከምቲ ኩሉ ግዜ ማለት ቀዲመ እውን ብዙሕ ተዛሪበ ነይረ ብዛዕባ እዚ፣ ንሕና ንውላድና ምዚ ዓርኪ ኺድ፣ ምዚ ትኺድ፣ እዚ ሕሸካ፣ እዚ ኣይሕሸካን ኢልና ምኽሪ ተሂብና፣ እዚ ሓፈሻዊ እዩ፣ ግን ወሳኒ ክኸውን ኣይኮነን። ኦኬ? ሶ ንሕና ኩሉ ግዜ ማለት ክንውስነሉ ንውላድና፣ ንዚኦም ጥራሕ ኣዕሩኽ ግበሮም፣ ንዚኦም ኣይትግበሮም ኢልና ከም ምኽሪ ክኸውን ይኽእል እዩ። ግን ክሳብ ክንደይ ጽልዋ ክህልወና እዩ? እዚ እቲ ቀንዲ ሕቶ ማለት። ንዓይ ሕጂ ኣገዳሲ ዝኾነ ክንዲ ምንታይ ጽልዋ ክህልወና እዩ እዚ ጉዳይ እዚ። እ? ናትና ነዚ ነገር እዚ ብጽቡቕ ከነካይዶ ተኾይንና ኩሉ ግዜ ንሕና ኣብቲ ከባቢ ከነተኩር ኣለና። ማለት ኣብ ምንታይ ከባቢ ነዕብዮ ኣለና ደቅና ወይ ውላድና? እዚ ጉብዝና ዝኸይድ ዘሎ ሕጂስ ኣበይ ከባቢ ኢና ቀሚጥናዮ ዘለና? ኣብኡ ንሕና ዓቢ ጽልዋ ኣለና። ኣብኡ ዓቢ ጽልዋ እውን ነይሩና እዩ። ኦኬ? ካብቲ ተርቲባት ክግበር ዝግብኦ ኣብዚ እንታይ እዩ? ኣብ ምንታይ ከባቢ ውላደይ ይዓቢ? ንምንታይ እየ ከምኡ ዝብል ኩሉ ግዜ? ንምንታይ እየ እቲ ከባቢ ዝግደሰሉ? ለኣኑ ኣብቲ ከባቢ እዩ እቲኦም ጽቡቓት፣ እቲኦም ማለት ዝሓሹ ኣዕሩኽ ንብሎም ንሕና ክረክብ። ኦኬ? ኣብቲ ከባቢ ምስ እተናዮ ኣብኡ ዝመርጾም ኣዕሩኽ ምስቲ ከባቢ ዝኸዱ እዮም። ስለዚ ንሕና እቲ ጽቡቕ ከባቢ ክንመርጽ ንኽእል ኢና። ኣብቲ ናይ ምምራጽ ናይ ከባቢ ኣብኡ ንሕና ዓቢ ግደ ኣለና። ኦኬ? ካብኣቶም ግን ውላደይ መን እዩ ክመርጽ ኣብኡ ብዙሕ ጽልዋ የብልናን። ብዙሕ ኮንትሮል የለን። ኦኬ? ጠብዓን ኣሎ ከማን ማለት ኩሉ ግዜ ተስፋ ምቑራጽ ጽቡቕ ኣይኮነን እንድዩ። ዕድል ክህልወና እዩ። ድሕር ማለት ዕድለኛታት ኮይንና ደቅና ኣብዚ ክተሓባበሩ እዮም፣ ምሳና ክሰምዑና እዮም። ኦኬ? ግን ንሕና ነቲ ዝኸፍአ ኩነታት ኢና ክንዳለው ዝግባእ ያኒ። ኦኬ? ሶ ሕጂ ብኸምዚ ኣዘራርባ እንድሕር ደኣ ደቀይ ማለት እቲ ናይ ዕላቃ ጉዳያት፣ እቲ ምሕዝነት፣ ናይ ምሕዝነት ጉዳይ ኣባይ ኣብቲ ናተይ ምሕዝነተይ ምሳይ ጥራሕ ኮይኑ ኣይክተርፍን እዩ። እንታይ ደኣ ብኻልእ ከኣ ናይ ኣዕሩኽቲ ገለ ከድልይዎም እዮም። ብሕልፊ ከኣ ኣብቲ ናይ ጉብዝና ግዜ። ሶ ነዚ ንምድላው ኩሉ ግዜ ኣብ ጽቡቕ ከባብታት ኣብኡ ከንብሮም፣ ኣብኡ ከም ዝርከቡ ክገብሮም ብብዝሒ እዚ እቲ ሓደ ካብቲ ጻዕርታት ክገብሮ ዝኽእል ብኡ እየ ከኣ ሞር ኣብዚ ጽልዋ ክህልወኒ ዝኽእል። ኦኬ? ጠብዓን ኩሉ ግዜ እቲ ናይ ከባቢ ሓደ ኣፍ እዩ እሱ። ብተወሳኺ ካልእ ኣፍ ከኣ ናይ ኔትወርክ ሕቶታት ኣሎ። ኦኬ? ማለት ውላደይ ኣብቲ ጽቡቕ ኔትወርክ ክገብረሉ ዝኽእል ቦታታት ኣብኡ ከም ዝህሉ ክገብር። ጠብዓን፣ ያኒ፣ ብናተይ ተመክሮ ድሕር ክዛረብ ኮይነ፣ ኣብቲ ከባቢየይ ማለት ብዙሓት ማለት ከምዚ ማሕበራት ናይ ጽቡቕ ስራሓት ዝሰርሓ ማሕበራት ስለ ዝነበራና፣ ደቅና ኣብኡ ከም ሓገዝቲ ኮይኖም ሰሪሖም፣ ኣብኡ ኸኣ ኔትወርክ ረኺቦም ማለት እዩ። ጽቡቕ ኔትወርክ። እዚ ጽቡቕ ኔትወርክ ዝብሎ ዘለኹ እንታይ እዩ? ኣብኣቶም ኣለዉ ኸማን ነቲአን ማሕበራት ኢሎም ዝሰርሑ ሰባት፣ ክንደይ ምሁራት ኣለዉ፣ ክንደይ ተመክሮ ዘለዎም ሰባት፣ ክንደይ ማለት ብጣዕሚ ማለት ከተባብዑ ዝኽእሉ፣ ንደቅኻሲ ከተባብዑልካ ዝኽእሉ፣ ኣብ ጽቡቕ፣ ኣብ ናይ ሰናይ ግብርታት ከተባብዑልካ ዝኽእሉ ሰባት ኣለዉ። ኦኬ፣ ሶ ኣነ ሕጂ እቲ ናተይ ናይ በይነይ ከም ወላዲ ንደቀይ ክኣሊ እኹል ኣይኮነን። ወላ ወርቃዊ ምሕዝነት ይሃልወኒ፣ ወላ ኣብቲ ናይ ወርቃዊ ምሕዝነት ኢልና ወሲድናዮ ዘለና ደረጃ ይብጻሕ፣ ኩሉ ግዜ ብተወሳኺ ብሕልፊ ደቀይ ኣብቲ ናይ ጉብዝና እዋናት ክበጽሑ ከለዉ ናይ ካልኦት ሓገዝ ከድልየኒ። ኦኬ፣ ሶ ሕጂ እዚ ናይ ካልኦት ሓገዝ ወይ ከዓ ናይ ካልኦት ምሕዝነት ብኸምዚ ክረኽቦ ክእል እየ። ከምዚ ማለት ኔትወርክ መሪጸ፣ ደቀይ ኣብኡ ወላ ከም ሓገዝቲ ኮይኖም ኣትዉ፣ ቮለንቲሪንግ ይገብሩ ማለት እዩ። ተጠውዕ፣ ኦኬ፣ የተጠውዑን ያኒ። ፈሕጂ ኣብኡ ከም ዝበልክዎ ጥዑያት ሰባት ይረኽቡ ማለት እዩ። ወክኢላታት ሰባት፣ ብዙሕ ኣብ ናይ ግብረ ሰናይ ክገብር ክድዳፋፍኡኻ ዘተባብዑኻ ሰባት ትረክብ ማለት እዩ። ኦኬ፣ ሶ ውላደይ ምስዚኦም ኮይኑ ጽቡቕ ዓይነት ምዕባለ፣ ማለት ንዕኡ ዝጠቕሞ ዓይነት ምዕባለ ይገብር ማለት እዩ። ኦኬ፣ ሶ ሕጂ ንሕና ብብዙሕ መገድታት ኮይኑ እታ ናይ ዕርክነት ጉዳይ ከም ኣገዳሲት ርኢና፣ ንዓኣ ከም መሰረታዊት ርኢና፣ ኣብቲ ናትና ማለት ምስቲ ናትና ዘሎ ምሕዝነት ተደራቢ ምሕዝነት ወይ ከዓ ሓጋዚ ምሕዝነት ንክኸውን ክንጽዕር እሱ እዩ እቲ ወሳኒ ማለት እዩ። ኦኬ፣ ሶ ንሕና ከም ኣድማዒት ስድራ ቤት ደቅና እንድሕር ደኣ ማለትሲ ኣድማዒ ዝኾነ ስራሕ ክንሰርሕ እንተኾይና፣ ነቲ ዘሎ ዕላቃታት ኣብ መንጎ ወይ ከዓ ኣብ ርእሲ እቲ ናትና ዕላቃ ካልኦት ዕላቃታት ክንፈጥር፣ ንደቅና ማለት ኣብቲ ናይ ምንባይ ናትና፣ ኣብቲ ስራሕና ናይ ምንባይ ከበርክት ዝኽእል ዓይነት ዕላቃታት እንዳደለና እንዳረኣና ንዕኡ ከም ክንድርቦ ናብቲ ናትና ከም ድርብ ጌርና ክንሰርሓሉ፣ እዚ ሓደ ካብቲ ናይ ኣድማዕነት ናትና እንድዩ። ሶ እንሻ ኣላህ ኣብቲ ዝስዕብ ክፍልታት ክሳብ ንራኸብ ብሰላም የራኽበና። ሰላም ዓለይኩም ወረሕመቱላሂ ወበረካቱ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.